እምበኣርከስ ሎማዓንቲ ዕድምና ናይ ሬድዮ ኤረናን ተኸታተልታን ኣማኑኤል ጭሩም ኣብ ሪል ስቴት ኣብ ናይ ምሻጥ ገዛውቲ ተመክሮ ዘለዎ ካብ ኤድመንተን ካናዳ፣ which is ኤድመንተን ኣልበርታ ካናዳ ዓዲምና ኣለና። ኣገዳስነት ናይዚ መደብ እዚ ከዓ እቲ ቀዳማይ ምግዛእን ምክራይን እንታይ ይመስል፣ ኣብቲ ሕብረተሰብና እንታይ ይመስል ኣሎ፣ በቲ ቁጠባዊ ናይ ዓለም ከምኡ እውን ካብ ቁጠባዊ ናይ ካናዳ፣ ምግዛእ ገዛ ኣብ ካናዳን ኣብ ኣሜሪካን ከምኡ ኣብ ኤውሮጳን ረብሓታቱ እንታይ እዩ፣ ምክራይ ከ እንታይ ኣሎ ረብሓታቱ፣ እዚ ነዚ ኮምፔር ገይሩ ኣወዳዲሩ ኣብ ሰዓት እዚ ከ ቅጥዕታት ናይቲ ምግዛእ እንታይ ይመስል፣ እንታይ ከዳሉ ኣለዎ ሰብ ንዝብል ሓወራ መፂኡ ኣሎ እሞ ኣማኑኤል ጭሩም፣ የቐንየለይ ነዚ ዕድመ ኣኽቢርካ ምጻእኻ። የቐንየለይ ማይክ ሓወይ ስለ ዝዓደምካኒ፣ እግዚኣብሔር ኣኽብርካ ስለ እቲ ኣኽቢርኩም ዝዓደምኩም። መርሓባ። እሞ ብመጀመርያ እቲ ቀንዲ እስኪ ንገረና፣ ብዙሕ ሕብረተሰብና ስደት ኣሎ ብዝተፈላለየ ጉዳያት፣ ኣብ ኤውሮጳ ድዩ ኣብ ካናዳ ኣብ ኣሜሪካ ተሰዲዱ እውን እዚ ዓዲ እንጌራ ዓድኻ ክብሉ ኣቦታትና ንዝክር ነርና እሞ ኣብዚ መፂና ኸ እስኪ ንገረና ብትዊን ምግዛእ ገዛን ምክራይን ፍልልያቱ፣ ስለምንታይ ገዛ ዝገዝእ ሰብ፣ ስለምንታይ ከገሊኡ ገለ ከዓ ኣብ ገዛ ክራይ ይፀንሕ፣ እስኪ ፍልልያቱ ንገረና፣ ጥቕሙን ጉድኣቱን ተልይዎ። Thank you ማይክ ሓወይ። ምግዛእ ገዛን ምክራይ ገዛን እቲ ሓደ እቲ ቤዚክ መሰረታዊ ዝኾነ ነገር ሰብ ኣብ ምድሪ ካብተን ሞር ነሰሲቲ ዝኾና መግብን ማይን ኤርን ድድሕሪ ገዛ እዩ። ማለት ሸልተር፣ ፅላል ክረክብ ክኽእል ኣለዎ ሰብ ዝነብረሉ ማለት እዩ። ሕጂ ትነብረሉ ክትካረዮም ክትኽእል ኢኻ፣ ክትገዝኦም ትኽእል ኢኻ እዩ ስታይ ይኾነ። ሕጂ ከም መብዛሕትኡ ከም ሓድሽ መፃኢ ናብዛ ሃገር መቸም ሰብ መጀመርያ ክገብራ ዝኽእል ምክራይ ጥራይ። ሕጂ ምክራይ መብዛሕትኡ ግዜ እንታይ ዝመስሎ ሰብ ከም ዌስት ኦፍ ማኒ ወይ ድማ ገዛ ገንዘብ ምኽሳር ገለ ስንዳው ገለ ከምኡ ኣይኮነን። ቤዚክ ክትነብር ስለ ዘለካ ኢኻ ትካረ ማለት እዩ። ምፅኢልካ ዓቕሚ እውን ከይህልወካ ክእል ንክትገዝእ። እቲ ፅቡቕ ነገር ብሩኽ ሃገር እዩ እዚ ዓዲ፣ ብሩኽ ምድሪ እዩ። ንገዛ ክትገዝእ ብዙሕ ከምዚ ናይ ዓድና ኣነ እኳ ናይ ገዛ ምግዛእ ዕድል እውን ከይረኸብና ኢና ሃገር ወፂና። ግን ትራንዛክሽናል እቲ ካሽ ኣምፂኻ ሕጂ ሕጂ ውለዳ ዝበሃል ኣይኮነን። እቲ ንገዛ ክትገዝእ ሲ ዕድል በቃ ውሽጢ 20 ዓመት፣ ኣብ ውሽጢ 25 ዓመት፣ ብፍላይ ድማ ሕጂ ምስዚ ናይ ካናዳ ፈርስት ሆም ናይ ቀዳማይ ግዜ ገዛ ገዛእቲ ፈርስት ታይም ሆም ባየርስ ናብ 30 ዓመት ክስታይ ገይሮም ኣሎ። ምስ ናይ ትሩዶ ምፅኦም ነኪሞ ነይሮም። ሕጂ ከዓ መሊሶም ኣለዉ ማለት ናብቲ ናይ 30 ዓመት ግዜ ማለት። ሕጂ እንታይ እዚ ነቲ ገዛኣይ ዕድል ይህቦ እዩ። ናብታ ሕቶኻ መታን ክምለስ ግን ገዛ ምግዛእን ምክራይን ሲ ኣየናይ እዩ? ሓደ መጀመርያ ምግዛእን እዩ ምክራይ ድዩ ኣየናይ እዩ ዝበልፅ ክትብል ተኾንካ ቀዳምነት ዓቕሚ እዩ እቲ ዝውስን ማለት እዩ። ዓቕሚ እንተለካ ክትገዝእ ፅቡቕ እዩ። ዓቕሚ እንተደይብልካ ግን ኩን ከም ሃገር ምድሪ ከየድ ብሎ ከም ዓቕምኻ ኢኻ ክትነብር ትኽእል ማለት እዩ። ማዕረኻስ ከምቲ ከም ጫማኻ ኢኻ ክትነብር ትኽእል። እንተተኻኢሉ ግን ገዛ ክትገዝእ ይምረፅ ማለት እዩ። ማለት ብቐሊል ክነረድኦ ንኽእል እቲ ኣብቲ ገዛ ምግዛእ ሓደ ኢኩዊቲ ዲቨሎፕ ትገብር ኢኻ። ኢኩዊቲ እንታይ ማለት እዩ? ብናይ ትግርኛ ኣተሓሳስባ ወይ ድማ እቲ ገዛ ሲ እንዳወነንካዮ ክትከይድ ከለካ ኣብቲ ገዛስ ተቐማጢ ገንዘብ እንዳሃለወካ ይኸይድ እዩ። ሕጂ እሱ ኣሎ ሓደ። ካልኣይ ዋላ ክፈሎ ኣይትኽፈሎ ብዘየገድስ፣ ንኣብነት ንሓንቲ ገዛ ብዛ ሕጂ ናይ ኤድመንተን ማርኬት ዘለኽዎ ክወስዶ ማለት እዩ። ቅድሚ ዓመት ብ300,000 ለሚንካ ትሸጦ ዝነበረ ኮንዶ ዝበሃል ባንጋሎ ማለት እዩ። ሕጂ 350,000 ተጫሪትካ ከማን ኣይትረኽቦን ኢኻ ማለት እዩ። ሕጂ ኣብ ሓደ ዓመት 50,000 ኣታዊ ክገብር ዝኽእል ሰብ የለን። ሴቭ ዋላ ክገብር እየ እንተኢልካ ሲ እቲ ዓመት ዝገዝአ ሰብ ግን ኦልሬዲ ኣብቲ ገዛ 50,000 ሴቭ ገይሩ ኣሎ ማለት እዩ። ሕጂ ሎማዓንቲ ክሽጣ እየ እንተኢሉ እታ ገዛስ 50,000 ኣለዎ ማለት እዩ። ሕጂ እዚ እቲ ኣድቫንቴጅ ብልጭኡ ማለት እዩ። እዚ ሴቭ ክትገብር ይሕግዘካ። በቲ ሓደ ወገን ነቲ ገዛ እንዳነበርካ ኣሎ ከለካ ትነብረሉ ኣለካ፣ በቲ ሓደ ወገን ከዓኒ ኢኩዊቲ ኣብቲ ገዛስ ገንዘብ ተቐምጥ ኣለካ ማለት እዩ። ካልኣይ ገዛ ምውናን እቲ ዝዓበየ ፀግኡ እንታይ እዩ? እቲ ናይ ስደት የብቅዕ እዩ ኣብ ገዛ ምግዛእ። ተኻራያይ ኩሉ ግዜ doesn't matter ዋላ ወዲ ዓዲ ኩን ዋላ ኣብዚ ዓዲ ተቐሚጦም ኣብ ገዛ ክራይ እንድሕር ቅመጡ እዮም ኩሉ ግዜ ኣንሰትልድ ዝኾነ ሰትል ሂወትካ ዘይዓረፈ ነገር እዩ ዘለካ ማለት። ገዛ ክትገዝእ ከለካ ግን ይሰትል ማለት እዩ፣ ከምዚ ረጥ ትብል ማለት እዩ። ሕጂ ሳይኮሎጂካሊ ነቲ ስደተኛ ዝበዝሕ ሕጂ እንድሕር ሪኢኻዮ እዚ ማርኬት ናይ ማለት እዩ። መብዛሕትኡ ኣብቲ ማርኬት ኣክቲቭ ዘሎ እቲ ስደተኛ እዩ። ዳዝንት ማተር ካበይ ዓዲ ይምፃእ ብዘየገድስ ስደተኛ ቀዳመይቲ ክገብራ ዝደሊ ገዛ ምግዛእ እዩ። ምክንያቱ ክልተ ነገር እዩ። ሓደ ሰትልመንት፣ ሰትል ዝገብር ማለት ብትግርኛ እንታይ ኮን ይበሃል? ዕጋበት ሰትል ምግባር ዕረፍ ምባል ዶ ክብሎ እየ? ዕረፍ ምባል በሎ። ዕረፍ ምባል ማለት ሰትል ይገብር መንፈሱ ሲ ህድእ ይብል ማለት እዩ። ገዛ ስለ ዝውንነ፣ ገዛ ምስ ወነነ ህድእ ይብል። ድሕሪኡ ክቀያየር እየ፣ ገዛ ምስ ገዛኻ ጥር ኢልካ ቫንኩቨር ክቀይር እየ፣ ጥር ኢልካ ቶሮንቶ ክኸይድ እየ ክትብል ትኽእል ነገር ኣይኮነን። ከምዚ ከም ዘይተመርዓወ ሰብ ምርዑ ነንበይኑ እዩ። እቲ ስታይ ምርዑ ክትኮን ከለካ ብዙሕ ሓላፍነት ኣለካ ማለት እዩ። ገዛ ምግዛእካ ከምኡ እዩ። ገዛ ምስ ገዛኻ ሰትል ኢኻ ትኸውን ማለት እዩ። ካልእ ኦውነርሺፕ፣ ፕራውድ ኦፍ ኦውነርሺፕ፣ ናይ ምውናን፣ ክትውንን ከለካ ፉልፊልመንት ወይ ድማ ምልኣት ይስምዓካ ማለት እዩ። ሕጂ እሱታት ኣለዎ ዕግበት ማለት እዩ። ምክራይ ግን ነውሪ ማለት እዩ። ወይ ድማ ምክራይ ግን ሕማቕ ኣይኮነን፣ ኣድቫንቴጅ እውን ኣለዎ ምክራይ ማለት እዩ። ሕጂ ንሓደ ማኔጅ ክገብር ዝኽእል፣ ገንዘቡ ብግቡእ ከመሓድር ንዝኽእል ሰብ እውን እቲ ምክራይ እውን ኣድቫንቴጅ ኣለዎ። ምክንያቱ እንታይ እየ ክብል ይብሎም እዩ፣ ሓደ ሓደ ግዜ ሓቶ ክንካረ ዶ ክንገዝእ እብሉኒ እያ። ሕጂ ሎማዓንቲ ከም ዝገዛእካ ሕሰብ እሞኒ እቲ ትካረ ኣለካ ሞርጌጅካ 1500 እንተዝኸውን ነይሩ ገዛ ክራይካ 1500 ትኸፍል ኣለካ። ሕጂ እስኻ ትኸፍሎ፣ እስኻ ተኸራያይ ኮንካ ዘይትኸፍሎ፣ እቲ ወናኒ ገዛ ግን ድኸፍሎ ካልእ ገንዘባት ኣሎ። ንኣብነት ፕሮፐርቲ ታክስ ኣሎ፣ ኣብ ዓመት 3000 ኣቢሉ ይኸውን ማለት እዩ። ሜንቴናንስ ኣሎ ናይቲ ገዛ፣ ኢንሹራንስ ኣሎ ናይቲ ገዛ። ሕጂ እዚታት ተደሚሩ ከባቢ 500 600 ይመፅእ ማለት ኤክስትራ ኤክስፐንስስ ማለት እዩ። ንስኻ ሕጂ ንፉዕ እንድሕር ኮንካ እቲ 500 600 ዘሎ ኤቭሪ ማንዝ ልክዕ ከምዘይ ገንዘብካ ሪኢኻ እንድሕር ናብቲ ሴቪንግ ወይ ድማ ናብ ሓደ ስቶክ እንድሕር ተእትዎ ኣለኻ፣ እንድሕር ከምኡ ክትገብር ዓቕሚ ማለት ዲስፕሊንድ ኮንካ እሱ እውን ኣድቫንቴጅ ክህልዎ ይኽእል እዩ። ምክንያቱ ኣብ ንሓደ ሰብ 1500 ዝካረ ኤቭሪ ማንዝ እዚ ገዛ እንተዝህልወኒ ነይሩስ 500 ወፃኢ ምሃለወኒ ነይሩ ኢሉ ኤቭሪ ማንዝ ናብ ሴቪንግ 500 እንተዝሰድድ ነይሩ ኣብ ወርሒ ብውሕዱ ኣብ ዓመት ስጋዕ 6000 ሰብ ሴቭ ክገብር ይኽእል እዩ ማለት እዩ። እንጂ ኣብ ዓመት እንድሕር 6000 ሴቭ ገይሩ እንድሕር ብፍላይ ኣብ ኢንቨስትመንት እትዎ ዝኾነ ሳብስታንሻል ዝኾነ ኣማውንት ክረክብ ይኽእል እዩ። ስቲል ክንድቲ ናይ ገዛ ኣይክኸውንን ይኸውን እዩ እቲ ዝረኽቦ ርክቢት ማለት እዩ። ምክንያቱ ገዛ ሕጂ ጥራይ ኣብዛ ናይ ኤድመንተን ማርኬት ኣብዚ ዝሓለፈ 18 ፐርሰንት ኢንክሪዝ ገይሩ ናይ ኤድመንተን። ሕጂ ናይ ካልግሪ ከባቢ 25 ፐርሰንት ኣቢሉ ከይዱ ማለት እዩ። ሕጂ እንታይ ኢኻ ትርኢ ማለት እዩ? 25 ናይ ሓደ ናይ 100,000 ገዛ ዓዲጉ ዝነበረ ሲ 25 እንድሕር ገይሩስ ከፊሉ ከፊሉ ቁሩብ ከፊሉ ኣሎ፣ 25 ካብ ወሲኹሉ፣ ስለዚ እዛ ገዝኡ 125 ከይዳ ኣላ ማለት እዩ። ሕጂ ክሳይ ስለዚ ኦውነርሺፕ ምግባር ናይ ባዕሉ ኣገዳሲ ኢኻ ትብል ዘለኻ። ብልጫ ኣለዎ። ሕጂ እዚ ቦታታት ኣለዎ ትፈልዩ። ሕጂ ኣብ ኤውሮጳ ኮይኑ ኣብ ኣሜሪካ ኮይኑ ኣብ ዝተፈላለየ ዓዲ ኮይኑ ናይ ዕድላት ናይ ምግዛእ ምውናን ዓቕምታት ተልይዎ እንታይ ዓይነት ለዋቶ እዚ ኣብ ካናዳ ጥራሕ ኣይኮነ ዋላ ኣብ ኤውሮጳ እውን ዋላ ኣብ ኣሜሪካ እውን ኣጋስ ሓደ እዩ ትሰርሕ መስለኒ። Correct me if I'm wrong። እቲ ሲስተም ሓደ እዩ። ምክንያቱ እንታይ እቲ by the end of the day ሞርጌጅ ትኣቱ ማለት እዩ። ሞርጌጅ ሕጂ ገለ ዕዳ እዩ ዘሎ። ሞርጌጅ ማለት ምማት ማለት እዩ ገለ ብሎ ከምኡ ማለት ኣይኮነን። ግን ሞርጌጅ ማለት ኢን ሰንስ ናይ ላቲን ቋንቋ እንድዩ፣ ክሳዕ ዝመውት ነቲ ዕዳ ክሳዕ ዝመውት ትኸፍሎ ማለት እዩ። ሞርጌጅ ኢን ሰንስ እቲ ንስኻ ስጋዕ ትመውት ትኸፍሎ ማለት ዘይኮነስ እቲ ዕዳ ክሳዕ ዝመውት ትኸፍሎ ማለት እዩ። ሕጂ ኣብ ኩሉ ቦታ ኣሎ ዕድል ኣሎ እቲ ናይ ሞርጌጅ፣ ሞርጌጅ ክሳዕ ዝኾነ እቲ ዕድላት ኣብ ኩሉ ኣሎ። እቲ ሲስተም ፋይናንሻል ሲስተም ኣብ ኤውሮፕ ዝገዝእን ኣብዚ ኣሜሪካ ይኹን ኣብተን ማለት ኣብተን ንማዕበላ ሃገራት ዝበሃላ ስለ ክሳዕ ዝኾነ ሲ ሞርጌጅ ከዓኒ ክትከፍሎ ትኽእል ኢኻ፣ ምስ ግዜ ክትከፍሎ ትኽእል ኢኻ። ኣብ ናይ ብሮከር ኦፍ ኮርስ ናይ ሞርጌጅ ብሮከር ኮላይ ስራሕ ስለ ዘለካ ኣብ ናይ ኳሊፋይ ናይ ምግባር ወይ ናይ ምቅላዕ ናይ ምግዛእ እንታይ እንታይ ቀጥታት ተድልዮም ሓደ ሰብ ክገዝእ ተደልየ ከም ሞርጌጅ ብሮከር ሕጂ እንታይ ቀጥታት ከመልክት ኣለዎ? ሕጂ ብናይ ካናዳ ኢና ክንምልስ ንኽእል፣ ምክንያቱ ካብ ሓፈሽኡ ናይ እወ ማለት ሪሌሽን ኣለዎ እንድዩ፣ ግን በቲ ዝፈልጦ ኢኻ ክዛረብ ትኽእል። ፅቡቅ ኣላ። እቲ ጁሪስዲክሽን ነናቱ ማለት ናይ ኣሜሪካ ናቶም ስታንዳርድ ኣሎ፣ ናይ ካናዳ። ሕጂ ናይ ካናዳ ፈርስት ታይም ሆም ባየር እንድሕር ክትኮን ኮንካ፣ ዋላ ፈርስት ታይም ሆም ባየር ጥራይ ይኹን ዋላ ገዛ ካልኣይ ገዚእካ እውን እንድሕር እቲ ገዛኻ ሸይጥካዮ ካልእ ገዛ ክትዕድግ ኮንካ the requirement is 5% down payment ክህልወካ ኣለዎ ማለት እዩ። 5% ናይቲ። ሕጂ እዚ 5% እንድሕር ጌርካ እንታይ እዩ ዝሕግዘካ? ንCHMC ወይ ድማ ንCanadian Mortgage and Housing Insurance ዝበሃል ኣሎ። ነቲ ኢንሹራንስ ነቲ ለንደር፣ ንዓኻ ኣይኮነን። ሕጂ ዝበዝሕ ሰብ ንዑ እዩ ዝመስሎ። ንዓኻ ኣይኮነን እቲ ኢንሹራንስ፣ ነቲ ለንደር እዩ እቲ ኢንሹራንስ፣ ነቲ ዘለቅሐካ ዘሎ ባንኪ። ኣማኑኤል ገዛ ክገዝእ ደልየ ኣለኹ ክብሎም፣ ኦኬ፣ ክንደይ ፐርሰንት ዘለካ፣ ናይ ክንደይ ገዛ ክትገዝእ ደሊኻ? ናይ 400,000 ገዛ ክገዝእ ደልየ ኣለኹ። 20,000 ክህልወካ ኣለዎ ማለት እዩ። ሕጂ ካብቲ 20,000 እቲ ከባቢ፣ ኤግዛክትሊ ኣይኮነ እቲ ክስታይ ካልኩሌት ኣይገብሮን፣ ከባቢ 15,000 ናብ ኢንሹራንስ እዩ ዝኸይድ። ናብ ኢንሹራንስ ምስ ከደ እቲ CHMC እንታይ ይብል ማለት እዩ? ነዚ ሰብ ክነለቅሖ ኢንሹር ክንገብሮ ኢና ማለት እዩ። ግን ቅድሚኡ ክትሓልፎ ዘለካ ኳሊፊኬሽንስ ኣሎ ማለት እዩ። ንምንታይ? እቲ ኳሊፊኬሽን እንታይ? ንኣብነት ባንክ ኦፍ ካናዳ 5% እዩ ዘሎ ናይ ባንክ ኦፍ ካናዳ ኢንትረስት ሬት። ሕጂ ካብኡ ዝተፈላለያ ካምፓኒታት ብዝተፈላለየ ሬት ኣለዎ ማለት እዩ። ንኣብነት CIBC ናቶም ሬት ኣለዎም፣ RBC ናቶም ሬት ኣለዎም፣ በዓል TD ናቶም ሬት ኣለዎም። ክስታይ ይቀራረብ ይኽእል፣ 5.4፣ 5.5፣ 5.3፣ 5 ፖይንት ይኸዱ ማለት እዩ። ኣብቲ A ለንደር ዝበሃል ኣለዉ፣ A ለንደር፣ B ለንደር ዝበሃል ኣሎ ማለት እዩ። ክንመፆም ናቶም A ለንደር፣ B ለንደር ንእግረ መገድና። ሕጂ በቲ ናይ A ለንደር እንድሕር ሓሲብናዮ ብ5.5% ኢና ክነለቅሓካ እንድሕር ኢሎምካ ማለት እዩ። ኳሊፊኬሽን ሬት ናትካ ግን ብ7.5 እዩ ዝኸውን። ሕጂ ንምንታይ እቲ ኳሊፊኬሽን 7.5 ዝኸውን? እዚ ሰብ እዚ ሎማዓንቲ ከምዚ ዘጋጠመ ማለት እዚ ናይ ኮቪድ ግዜ፣ ንኣብነት ኣብ ኮቪድ ግዜ እንታይ ነይሩ? እቲ ኢንተረስት ሬት ዋዝ 1% ከባቢ ነይሩ ማለት እዩ። ኳሊፊኬሽን ሬት ግን 5.25% እዩ ነይሩ። That's why እዚ ሰብ ስጋዕ ሕጂ እቲ ሞርጌጅ ናይ ካናዳ ጠጠው ኢሉ ዘሎ እምበር በቲ ዝነበረ ኣለቂሖሞ ነይሮም እንተዝኾኑ ነይሮም ኩሉ ኮላፕስ ምገበረ ነይሩ ማለት እዩ። ሕጂ 5.25% ወይ ድማ ፕሪንሲፓል ፕላስ 2 ይብሉኻ ማለት እዩ። እቲ ዘለቅሑኻ ዘለዉ ክሳብ ክልተ እንታይ ማለት እዩ? እቲ ኢንተረስት ሬት ንኣብነት ካብ ዘሎ ካብ 5 ናብ 6 እንድሕር ከይዱ እቲ ናትካ ሞርጌጅ ከዓ ንላዕሊ ገፁ ክኸይድ እዩ። ሽዑስ ክትከፍሎ ትኽእል ኢኻ። ዓመታት። ኖ፣ እቲ ዓቕሚ ንኣብነት እወ፣ እቲ ዓቕሚ። እቲ ዓቕሚ እዚ ንኣብነት 1,000 ቅርሺ እንድሕር ኮይና ሞርጌጅካ ብ5.4% ናብ 6.4% ክድይብ ከሎ ግን ናብ 1,300 ከባቢ ክድይብ እዩ ብውሕዱ ማለት እዩ። ሕጂ 300 ኣለዋኻ ድየን ገንዘብ ሩም ኣለካ ድዩ ቦታ ኣለካ ድዩ መኽፈሊ ኢሎም ብኡ እዮም ኳሊፋይ ዝገብሩኻ። That's why ብዙሕ ሰብ ኳሊፋይ ንክገብር ዝጭነቕ ማለት እዩ። ሕጂ ምክንያቱ ምስዚ ሃይ ኢንተረስት ሬት ዘሎ ብኸምኡ እዩ። ሕጂ እቲ ናይ A ለንደር ክኸውን ከሎ ፕሪንሲፓል ፕላስ 2 ወይ ድማ በቲ ባንክ ንኣብነት ባንኪ 5% እንድሕር ኣሎ፣ ሕጂ ናይ ካናዳ ባንክ ኦፍ ካናዳ ኣለቃሕ 5% ዘሎ ሕጂ እቲ ፕራይም ድዩ እቲ ትብሎ ዘለካ ፕራይም ድብልዎ ድዩ ካሊእ እዩ? ኖ ኖ፣ ናይ ጋቨርንመንት እዚ። መንግስትስ ነተን ባንክታት ደለቅሐን። ለቅሐን፣ ኦኬ። ከለቅሐን ከሎስ ብ5% ይበል ማለት እዩ። ንሳተን ሽዑ ወሲኸን እየን ንዓኻ ዘለቅሓኻ ማለት እዩ። ሕጂ ፕራይም ሬት ንኣብነት ኣብ CIBC እንተዘይተጋጊ 5.54 ኣሎ ማለት። ኢንተረስት ግን መዓልቲ መዓልቲ ይቀያየር እዩ። ትማሊ ዝረኣኻዮ ሎማዓንቲ የለን፣ ይቀያየር ስለዝኾነ ሕጂ don't take me wrong ማለት እዩ። ትማሊ ከምኡ ሕጂ 5.54 ነይሩ፣ ሕጂ 5.54 ፕላስ 2 ምስ ገበሩ ንሳቶም 7.54 ገይሮም እዮም ኳሊፋይ ዝገብሩኻ ማለት እዩ። ሕጂ that's why እቲ ፕሪንሲፓል ወይ ድማ እቲ ፕራይም ሬት ዝበሃል ዘሎ እታ 5.54 እያ ማለት እዩ። እዚ ነቶም A ለንደርስ ወይ ድማ ነቶም A ተለቃሕቲ ዝመፅእ ማለት እዩ። ነቶም B ተለቃሕቲ ዝበሃሉ B ሳይድ ዝበሃሉ መብዛሕትኡ ግዜ ኢሚግራንት most of the time it fall down on the B side ማለት እዩ። Due to ክንመፅእ ናይ ፋክተርስ ኣሎ። ሕጂ ኣብቲ B ሳይድ ክኸውን ከሎ እቲ ሪስክ ናትካ ሃይ እዩ። እቲ ኣለቃሓይ ማለት እዩ። ሓደ ኣይፈልጡኻን እዮም። ዕዳ ትኸፍል ዶ ኣይትኸፍል ነገር ኣይፈልጡኻን እዮም። ካልኣይ 20% እዮም ዝሓቱኻ፣ 20%። ምክንያቱ እቲ CHMC ኢንሹር ኣይገብርካን እዩ። ምክንያቱ they don't know insure። So they are taking the risk። ሪስክ ገይሮም ብ20% ምስ ገበርካ እቲ 20% ናትካ እዩ ነቶም ለንደርስ ኢንሹር ዝገብሮም ዘሎ። ምክንያቱ ንኣብነት ናይ 500,000 ገዛ እንድሕር ገዚእኻ እንተገዲፍካያ ከድካ 125,000 ኣለዎም። ስለዚ ከገላብጦም ትኽእል ነታ ገዛ ክሸጥዋ ማለት እዩ። ሕጂ B ለንደር ክኸውን ከሎ ከምኡ ኣለዎ፣ እቲ ሃይ ዝኾነ ዲማንድ ወይ ድማ ሃየር ልዕል ዝበለ ዳውን ፔመንት እዮም ዝሓቱኻ። At the same time ከዓኒ እቲ ኢንትረስት ሬት ናትካ ንኣብነት 7.2 እንድሕር ኮይኑ እቲ ኢንተረስት ሬት ኳሊፋይ ክገብሩካ ከለዉ ብ9.2 እዮም ኳሊፋይ ክገብሩካ። 9.2 ትኸፍል ማለት ኣይኮነን፣ ግን እቲ ኢንተረስት ሬት ናትካ 7.2 እዩ። ስለዚ እቲ ኳሊፊኬሽን ሬት ብኸምኡ ብኸምኡ ኸይዱ። ኦኬ። ሶ ኣብቲ ምብቃዕ ከ ሓደ ሰብ ኳሊፋይ ክብራ ከሎ እንታይ ይርኢ? ናይ ስራሕ ኢንፎርሜሽን ድዮም ዝደልዩ? ክንደይ ኣታዊ ኣለካ ድዮም ዝደልዩ? እንታይ ቀጥታት ከተምፀሎም ኣለካ? ናብ ከምኡታት ንስኻ እውን ሕጂ ከም ሞርጌጅ ብሮከር ንስኻ ኳሊፋይ ክትገብር ትኾንካ ንሓደ ክልተ ሰብ፣ ሰብ ሓዳር ዋላ ሲንግል ማን፣ ሲንግል ውመን፣ እንታይ ዓይነት ቀጥታት ሓቱ ናብ ከምኡ ኳሊፋይ ንክትገብርዎም? ወይ ናይ 300,000 እዮም ክትብዎም፣ ናይ 200,000 እዮም ክትብዎም፣ ወይ ድማ ብቑዕ ኣይኮንካን ክትብሎም፣ እንታይ ዓይነት ሓቱ? ኦኬ፣ ሕጂ እቲ ሎን ቱ ቫልዩ ሬሽዮ፣ እቲ ክትልቅሖ ትደሊ ዘለኻ ገንዘብ ወይ ድማ እቲ ክትልቅሖ ትደሊ ዘለኻ ዓቐን ምስቲ ኣታዊኻ ፕሮፖርሽናል ክኸይድ ይኽእል ኣለዎ። ብናይ ቅልል ዝበለ ኣዘራርባ ክንዛረብ ማለት እዩ። ማለት ንኩሉ ሰብ ክርድኦ ብዝኽእል ሌማን ብዝርድኦ ዘረባ ክዛረብ እንድሕር ኮይና ማለት እዩ። ሓደ ሰብ እንድሕር ናይ 100,000 ኣታዊ ኣለዎ፣ ሃውስሆልድ ኢንካም ማለት እዩ። ሃውስሆልድ ኢንካም ማለት ሰብኣይን ማለት እዩ ዘሎ። ሰብኣይን ሰበይትን ፕላስ CCP ናይ ቻይልድ ታክስ ቤነፊት ናይ ቆልዑ ተደማሚሩ ኩሉ ናይቶም ኣብቲ ገዛ ዝመፅእ ኣታዊ ገንዘብ 50,000፣ 100,000 እንድሕር ኮይኑ፣ ሕጂ ንዓኻ ኳሊፋይ ክገብሩካ ከሎ ናይ 300,000 ዲኻ ክትገዝእ፣ ናይ 400,000 ዲኻ ክትገዝእ፣ ማክሲመም ክትከዶ ትኽእል 44,000 ወይ ድማ 44፣ 44,000 ክኸውን ኣለዎ። ምስ ገዛን ምስ ገዛ ዝተወሃሃደ ኤክስፐንስ ናትካ ማለት እዩ። ሕጂ ከምኡ እዚ ንዝኾነ ሰብ ክርድኦ ብዝኽእል እየ ዝዛረብ ዘለኹ እምበር ናቱ ቴክኒካል ክስታይ ኣለዎ። ሕጂ ልዕሊ 44 ክትከይድ ኣይትኽእልን። እንታይ ማለት እዩ? ምስ ገዛ፣ ምስ ኤሌክትሪክ፣ ምስ ሊፍቲ፣ ምስ ገለታት ገለታት ኩሉ ወፃኢ ተወፃፂኡ ሲ ምስታ ገዛ ዝተተሓሓዘ ትገብሮ ወፃእስ ልዕሊ 44 ቅርሺ ክኾን ኣለዎ። እቲ 56 ቅርሺ ግን ንዓኻ ክኾን ኣለዎ። ምክንያቱ እታ 100,000 ክብልካ ከለዉ ኣብኡ ታክሲ ኣሎ ናይ መንግስቲ፣ ስፔዛ ኣለዎ፣ እቲ ኤሌክትሪክ ኣሎ፣ ልቺ ኣሎ፣ ኤክስፐንስስ ኣለካ ማለት እዩ። ኩሉ ኤክስፐንስስ ገይሩ ንእሽተይ ንቫኬሽን ድኾን ግዜ ይትርፈካ ኣሎ። ምክንያቱ ንስኻ 24 ኣወርስ እንድሕር ትሰርሕ ኮንካ ነቲ ክስታይ ክትከፍል ኢልካ ሪስክ ኢኻ። እቲ ኣለቃሒ ንሂወትካ ሪስክ ኢኻ። ሜቢ ክትመውት ትኽእል ኣብ ስራሕ ቦታ ማለት እዩ። Then you risk for the lender ማለት እዩ። ወይ ከዓ በርንኣውት ክትገብር ትኽእል ማለት እዩ። ሕጂ እቲ ማክሲመም ናይ ገንዘብካ እንድሕር ክትጥቀም ኮንካ ክስታይ ክትከፍል ነቲ ኣለቃሕኻን። ሕጂ ብኸምኡ እዮም ዝኸዱ ማለት እዩ። ኳሊፋይ ገብሩካ ከለውስ ብኸምኡ ኳሊፋይ ገብሩካ። ብኸምኡ ማለት በዚኣ ሕጂ እዚኣ ሲምፕል ዝኾነት ንኩሉ ሰብ ክትርድኦ ትኽእል ማለት። ሕጂ ልዕሊ 44 ፐርሰንት እንድሕር ኬድካ፣ ትሕቲ 44 ፐርሰንት እንድሕር ኮይኑ ኢንካም ናትካ ኣብ A ሳይድ ኢኻ ትኸውን ማለት እዩ። A ሳይድ ድብልኻ ማለት እዩ። ሕጂ እቶም B ሳይድ ዝበሃሉ ቁርበ ልድቢ ሪስክ ትኸውን ማለት እዩ። ስጋብ 50 ፐርሰንት ይኸዱ ማለት እዩ። ሕጂ ብኸምኡ ገይሮም እዮም ኳሊፋይ ዝገብሩ። ሕዚ ግን don't take it technical ናቱ ዝኾነ ስለ ዘለዎ እዚ ሊትራሊ ማለት ንዝማንም ሰብ ንሓላፍ መገዲ ክርድኦ ብዝኽእል ዘረባ ማለት እዩ። ፅቡቅ። ኣብኡ ከዓ ንኣሽቱ ለንደርስ ወይ ድማ ቦሮው ዝገብሩ ዘለቅሑ ፋይናንሻል ኢንስቲቱሽን ኣለዉ። ከመይ እዮም ንሳቶም? ብከመይ ይፈላለዩ ካብዞም ዓበይቲ ባንክታት? ክሳብ ገለገለ ባንክታት ዝኣበዩኻ ንኣሽቱ ፋይናንሻል ኢንስቲቱሽንስ ትካላት ማለት እዩ ሕራይ ይብሉካ ብልዎ እሞ እስኪ ብዛዕባኡ ኸ እንታይ መረዳእታ ትበና? ሕጂ እቲ ንእሽታት ኣይኮኑን፣ ገሊኦም ዓበይቲ እዮም፣ ብጣዕሚ ዓበይቲ እዮም። ስለ ዘይንሪኦም እዩ እቲ ሽም ስለ ዘይብሎም ናይ ባንክ ሽም ስለ ዘይብሎም ተደይኮይኑ እምበር ብጣዕሚ ዓበይቲ ዓበይቲ ዋላ ነቶም ሓደ እንታይ ክርደአና ዘሎ ሞርጌጅ ይሽየጥ እዩ። It's not like CIBC ስለ ዝኾንካ ሲ CIBC ይወስዱ ምሽ 15፣ 30፣ 40 ሞርጌጅ ምሽ ይወስዱ። ሕጂ ንስኻ ምስ CIBC ኢኻ ዘለኻ ትብል ግን you already sold ናብ ካልእ ካምፓኒ ግን ትሸጥ። ሕጂ ይሸጥዎ እዮም። እቲ ሪል ስቴት ኣብቲ ስቶክ መዓልቲ መዓልቲ ኢኻ ትሽየጥ። እቲ ትኸፍለሉ ቦታ ጥራይ እዩ CIBC። ሕጂ እቲ ቦንድ ድዩ ገለታት ድዩ ገለ ዝበሃል እቲ ሪል ስቴት እዩ፣ ንዕኦም ይሸጥዎ ማለት እዩ እንጂ እቶም ንእሽተን ባንክታት ኣምፂኦም ኣኪቦም ንበዓል RBC ይሸጡለን ማለት እዩ። ሕጂ ካብኡ ካ ገንዘብ ኣምፁ ከዓ ተመሊሶም ክስታይ ይገብሩ። ሕጂ እንታይ እቲ እተን ንእሽታት ባንክታት they take more risk ካብቶም ዓበይቲ ባንክታት ማለት እዩ። ዓበይቲ ባንክታት they are very conservative. They don't want ሓደ መዓት ዕዳጋ ኣለዎም ምስ ንእሽታት ዝጨቃጨቀ የብሎም። ስለዚ they don't want take more risk. ሕጂ እቶም ንእሽታት ባንክታት እሱ ኣለዎም እቲ ኣድቫንቴጅ ማለት እዩ፣ ከለቅሕኻ ከሎ ማለት እዩ። ካልኣይ መብዛሕትኡ ዋላ ንኣብነት CIS እዞም ሆም ኢኩቲ ኣሎ ማለት ንኣብነት ዓበይቲ እዮም። ሆም ኢኩቲ ኣሎ። ሕጂ ሆም ኢኩቲ A and B ለንደርስ ኣለዎም ማለት A ሳይድ ኣለዎም፣ B ሳይድ ኣለዎም ማለት። ሕጂ ሞርጌጅ ብሮከር ክትከይድ ከለካ እቲ ኣድቫንቴጅ እዩ፣ እቲ ብልጭኡ ማለት እዩ። ምስቶም ስትሬት ክስታይ ይኮንካ እንታይ ምስ ዓማዊል ኣለዎም እቶም ክስታይ ዝተሓተ ሬት ናይ ምርካብ ዕድል ኣለካ። እቲ ቀዳማይ ሾፕ ናይ ምግባር ዕድል ኣለካ። ካልኣይ ከዓኒ እቲ ሞር ሊነንት ይኾኑ ማለት ሞር ቁሩብ ደሓን ይኾኑ ከለቅሑኻ ከሎ እቲ ሪኳየርመንት ናቶም ማለት እዩ። ንእሽቶ ባንክታት። ሳልሳይ እቲ ሰብ ክርድኦ ዘሎ፣ ማይክል ኣለኻ ትልቃሕ መፂኻ ኣለኻ ኣለቅሐኒ ኢኻ ትብል ዘለኻ። ዓንዲ ድዩ ኣለቂሐካ፣ ገብረ ድዩ ኣለቂሐካ ንዓኻ ኣገዳሲ ኣይኮነን። ማለት መን ኣለቂሐካ ሲ እስኻ ክትልቃሕ ኢኻ ትመፅእ ዘለኻ። ንዓኻ ዘገድሰካ መን እዩ ዝተሓተ ሬት ዝህበካ ዘሎ፣ መን እዩ ዝተሓተ ክፍሊት ዘኽፍለካ ዘሎ እምበር። ሕጂ መብዛሕትኡ ግዜ ኣነ ምስቶም ንእሽታት ኣይደልን እየ ገለ ብለኒ። ምስ ንእሽተይ ይኩን ምስ ዓብዪ ይኩን ንዓኻ ሲ ለማናይ ዋላ እንተ ኣለቂሕካ ኣብ ፅርግያ ዘሎ ለማኒ ኢንተረስት ሬት ክንደይ ይኽፍለካ እዩ ንዓኻ ዘገድሰካ። ምክንያቱ ክትከፍሎ ኢኻ ትዕዳ ዝተሓተ ኣኽፊሉ ዝወስደልካ ኢኻ ክትግደስ ዘለካ እምበር መን ዓብዪ ኮይኑ ንእሽተይ ኮይኑ ሲ ንዑ እዩ ዓብዪ እምበር ንዓኻ ኦልሬዲ ዓብይካ ኣለዎ ከለቅሐካ እንድሕር መፂኡ ካባኻ ንሱ ዓቢ። ጀስት ጎ እንታይ የድብሎ ማለት ሕጂ እቲ ከምኡ እቶም ንእሽታት ዝበሃሉ ንእሽታት ኮይኖም ዘይኮኑ ገሊኦም ስለ ዘይንሪኦም እዮም። ብጣዕሚ ዓበይቲ ብጣዕሚ ዓበይቲ በዓል ሂኩለር በዓል ሆም ትረስት ዝበሃሉ ዓበይቲ ካምፓኒታት እዮም። ገሊኦም ከዓኒ ነቢ ለንደርስ እዮም ማለት እዩ። ንእሽታት ከዓ ኣለዎ እዚ እዩ ማለት እዩ። ግን they take more risk than the big ones ማለት እዩ። እሞ ኣማኑኤል ሓወይ፣ ከምኡ እውን ኮሳይነር ዝበሃል ኣሎ። ኣብ ናይ ኳሊፋይ ክትከውን ከለካ ኣብ ከም ሞርጌጅ ብሮከርስ ማለት እዩ። እንታይ ኮሳይነርስ እንታይ ግደ ኣለዎም፣ መን ከ ኮሳይነር ክኸውን ዝብል፣ ከምኡ እውን I believe ጋራንቲር ዝበሃል እውን ኣሎ። ንእሽተይ ብዛዕባኡ ኣብራህርህ ክትበና። ኦኬ፣ ያ፣ ኮሳይነር እንታይ እቲ ኣድቫንቴጅ ኣለዎ፣ ግን ጥንቅቕ ኢልካ ክግበር ዘለዎ እቲ ናይ ኮሳይነር ነገር፣ ኳሊፋይ ክትገብር እንድሕር ደይክኢልካ ማለት እዩ። እንድሕር እቲ ብምኽንያት ሰለስተ ነገራት ማለት ሓደ ኢንካም ናትካ እኹል እንተዘይኮይኑ ማለት እዩ። ካልኣይ ክሬዲት ሂስትሪ፣ ኣብዚ ዓዲ ክሬዲት ሂስትሪ ብጣዕሚ ኣገዳሲ እዩ። ምክንያቱ መብዛሕትኡ ግዜ ንክሬዲት ሂስትሪ ብጣዕሚ ብጣዕሚ ንዝኾነ ነገር ክትገዝእ ክትደሊ ከለካ ኣገዳሲ እዩ። ሳልሳይ ድማ እቲ ክሬዲት ሂስትሪ ናትካ ከዓኒ እኹል እንተደይኮይኑ ወይ ድማ ክሬዲት ስኮር፣ ኖት ክሬዲት ሂስትሪ፣ ክሬዲት ስኮር ናትካ ከዓኒ እኹል እንተደይኮይኑ፣ እዘን ሰለስተ ነገራት ምስ ዝጎድላኻ ኮሳይነር የድልየካ ማለት እዩ። ሕጂ ኮሳይነር ተመራፂ ፋሚሊ ክኾን ተመራፂ ይኸውን ማለት እዩ። ኮሳይነር ልክዕ ዋና እኳ እንተደይኮነ ከም ዋና እቲ ሽም ናይቲ ኮሳይነር ኣብቲ ታይትል ዝፀሓፍ እዩ። እቲ ኣብ ናይ ዓድና ሊብሬቶ ዝበሃል ማለት እዩ። ኣብቲ ሊብሬቶ ናትካ ሲ ሊብሬቶ ማለት ኣብታ ሊብሬቶ ናይቲ ሰብ ናይቲ ኮሳይነርካ ሽም ኣሎ። ከተውፅኦ ትኽእል ኢኻ፣ ኤኒታይም ኤኒታይም ከተውፅኦ ትኽእል ኢኻ። ብዙሕ ኣሸጋሪ ኣይኮነን፣ ኣንለስ ንሰብ ኣሸጋሪ ሰብ ተደይ ኮይኑ ማለት እዩ። ከተውፅኦ ትኽእል ኢኻ። ከተውፅኦ ከለካ ግን ናትካ ብቕዓት ክህልወካ ኣለዎ ዶ ሃንድል ንክትገብሮ ነቲ ሞርጌጅ? እተን ንዕኡ ክተእቱ ዘገበራኻ ምክንያት ንሳተን ክማልኣ ኣለወን ማለት እዩ። ክማልኣ ኣለዎ። ኦኬ። ምክንያቱ ወይ ክሬዲት ሂስትሪ እንተጎዲልካ ነይሩ ክሬዲት ሂስትሪ ክህልወካ ኣለዎ። እንድሕር ኢንካም ጎድለካ ነይሩ ኢንካምካ ክስተኻኸል ኣለዎ። እንድሕር ክሬዲት ስኮርካ ተበላሽዩ ነይሩ ከዓ ክሬዲት ስኮርካ ከተመዓራሪ ኣለካ ማለት እዩ። ንሳተን ምስ ተመዓራረያ ናብቲ ንቡር ምስ ተመልሰ then you can take him out። ረኮመንድ ድኾን ማለት ረኮመንድ እኳ ዘይኮነ ኣነ ከም ምኽሪ ድመኽሮ ማለት ናይ ግድን ኣይኮነን። ሰብ ነናቱ ነናቱ ክስታይ ኣለዎ ማለት እዩ። ግን ብፍላይ ምስ ኮሳይነር ገለ እንድሕር ትዕድግ ኣለካ ካብ 2 ዓመት ዘይበዝሕ እንተገበርካዮ ፅቡቅ እዩ በሃላይ እዩ። ምክንያቱ ሓደ ነቲ ሰብ 2 ዓመት ሒዝካዮ ዝፀንሕ ትለቆ ማለት እዩ። ንስኻ ከዓ ኣብ 2 ዓመት ክስተኻኸል ትኽእል ኢኻ ማለት እዩ። ሕጂ ድሕሪኡ ኮሳይነር ክትገብር ከለካ ኮንትራት ኢኻ ትሰብር ዘለኻ ማለት እዩ። Breaking the contract። እቲ ኮንትራት ብሬክ ክትገብር ከለካ ገለገለ ፔናልቲ ክህልዎ ይኽእል እዩ፣ ገለገለ ዲብል ነው። ሕጂ እቲ ናይቲ ኩሉ ኤቭሪቲንግ ኤቭሪ እንታይ ይበሃል ንኩሉ ሰብ ፊት ትገብር ክስታይ ኣይኮነን። ኩሉ ዓይነት ኮንትራታት ነንበይኑ እዩ። ሕጂ ክተውፅኦ ከለካ ኮንትራት ክትገብር ክትበትኽ ከለካ ገሊኦም ኮንትራት ትበትኽ ስለ ዘለካ ፔናልቲ ዘለካ ክብሉካ ይኽእሉ ይኾኑ። ስለዚ ንስታት ስለ ዘሎ እንተዘየንዋሕካዮ ተመራፂ ይኸውን። ካልእ ጋራንተር ዝበሃል ብዙሕ ዩዝድ ኣይኮነን። ብዙሕ ስታይ ኣይኮነን፣ መብዛሕትኡ ኣብ ቢዝነስ ኢኻ ትሪኦ ጋራንተር። እንታይ ማለት እዩ? ኢንኬዝ እቲ ሰብ ተለቂሑ ዘሎ እኹል ኢንካም ኣለዎ፣ እኹል ኩሉ ነገራት ኣለዎ፣ ግን they don't trust him። ትረስት ይጎድለካ። ዋላ ናተይ ቢዝነስ ኣለካ ንኣብነት ማለት እዩ። ቢዝነስ ሽም ሓደ ነገር ትዕድግ እሞኒ፣ ሕጂ ኣብዚ ዓዲ ቢዝነስ ሰብ እዩ፣ ከም ሰብ እዩ ይኽሰስ፣ ቤት ፍርዲ ኸይድ፣ ንሱ ባንክራፕት ትገብር፣ ገለ መለ ገለ መለ፣ ኩሉ እዩ እቲ ቢዝነስ ማለት እዩ። ሕጂ እቲ ቢዝነስ እንድሕር ኣት ዋን ታይም እንድሕር ዲዞልቭ ኮይኑ፣ እንድሕር ኣለቂሖሞ ፀኒሖም ከዓ ገንዘብ፣ እቲ ገንዘብ ከዓ ምስኡ እዩ ዲዞልቭ ዝኸውን ማለት እዩ። ሕጂ they need guarantor፣ ጋራንተር ማለት ይደልዩ ማለት ሽዑ ኢንኬዝ እቲ ቢዝነስ ከም ገለ እንተኮይኑ ሲ ንስኻ ሓላፍነት ትወስድ ዶ? ሓላፍነት ዝወስደሉ ሲ መን እዩ ይብሉኻ ማለት እዩ። ብፍላይ ኣብዚ ኮመርሻል ክትዕድግ ከለኻ ወይ ድማ ብግሩፕ ሓሙሽተ ሽዱሽተ ሰባት ኮንካ ኢንቨስት ክትገብር ከለኻ መን እቲ ጋራንተር ይብሉኻ። እቲ ጋራንተር ግን ሽሙ ኣብቲ ታይትል ኣይፀሓፍን፣ ፅቡቕ ናቱ ማለት እዩ። ዋላ ሓንቲ ናቱ እንታይ እዩ? ኢንኬዝ በቃ እቲ ናይ ዝኾነ ነገር ሓደጋ ከጋጥም ከሎ እቲ ሰብ ተሓታቲ ዝኸውን እንተደይ ኮይኑ እምበር፣ ምስቲ ቢዝነስ፣ እቲ ቢዝነስ ወይ ድማ እቲ ልቓሕ ተለቃሓይ ሰላም ገይሩ ከይዱ ክሳዕ ዘሎ ዋላ ሓንቲ ኣፌክት ኣይገብረካን። እዚ ከዓ ከምኡ ከዓ። መርሓባ፣ መርሓባ፣ የቐንየለይ። እሞ ናብቲ ዝዓበየ እውን ናብቲ ናይ ምግዛእ ገዛ እዩ። ሕጂ ምግዛእ ገዛ ሲ ሕጂ ዝተፈላለየ ሲንግል ሃውስ፣ ኮንዶሚኒየም፣ ታውን ሃውስ ዝበሃል ኣሎ። ዝተፈላለየ ኣሎ። ብኸመይ ይፈላለ? እንታይ ኸ ጥቕምታቱ? ኣበይ ከዘንብል ሰብ ብዓቕምታቱ ድዩ ዝኸይድ? እንታይ ይመስል እስኪ ግለፀልና። ወዘር ኣብዚ ኣሎ ድዩ ዋላ ኣብ ኤውሮጳ? ኣብ ኮንዶሚኒየም ዘድሃቡ ይመስለኒ። ኣብ በዓል ኣብ ኖርዝ ኣሜሪካ ብሓፈሽኡ ሲንግል ሃውስን ታውን ሃውሳትን ኣለዉ። እስኪ እንታይ ፍልልያቶ ኸ? ዓቕምታቱ ኸ እንታይ ይመስል? ያ፣ እንታይ እዚ ኣሜሪካን ድሪም ዝበሃል ኣሎ። ኣሜሪካን ድሪም፣ ያ። ኣሜሪካን ድሪም፣ ካናዳ፣ ወደ ካናዳ፣ ናይ ካናዳ ድሪም ማለት ገዛ ምውናን ማለት። ሕጂ ገዛ ምውናን everybody needs to own a house። ሕጂ ተቐዳምነት እንታይ ዓይነት ገዛ፣ እቲ ገዛ ክትውንን ፅቡቕ እዩ። እንታይ ዓይነት ገዛ ትውንን ኣብቲ ኢንካም ናትካ፣ ኣብቲ ኣታዊ ናትካ እዩ ዝውሰን። ኣብቲ ኣታዊ ናትካ ጥራይ ከዓ ዘይኮነ ኣብቲ ፐርሰናሊቲ ናትካ እውን ይውሰን ማለት እዩ። ኢን ሰንስ ፐርሰናሊቲ ናትካ ክብል ከለኹ ገለገለ ሰብ ኣሎ ኢዱ ዝሕውስ፣ ላዕልን ታሕትን በቃ ከምዚ ከምዚ ዝብል ብዙሕ ነገር ደዓዪ ሰብ ኣሎ። እንጂ ንሱ ኣብ ኮንዶሚኒየም እንተእቲኻዮ it's not the type of person that he is ማለት እዩ። ሕጂ ገለገለ ሰብ ከዓ ኣሎ በቃ ሰሪሑ ክኣቱ ሰሪሑ ክወፅእ ዝደሊ ዋላ ሓንቲ ክገብር ዘይደሊ ሰብ ኣሎ። ኣብ ኮንዶሚኒየም እንተእቲኻዮ it fit for him እና ሪስፖንሲቢሊቲ፣ ኤቭሪ ሪስፖንሲቢሊቲ ኮንዶ ቦርድ እዩ ዝወስዶ ማለት እዩ። እዚ ባህላዊ ሲ ከምዚ ያርድ ስለ ዘይብሉ ናይ ያርድ የብሉን ገለ የብሉን ስኖው ጋራጅ ዝፀርግ የብሉን ዋላ ቁማት ከዓ ከምሽ ኣንደርግራውንድ ፓርኪንግ እንተሎ ኣንደርግራውንድ ፓርኪንግ ዝፀርግዎ ኣለዎ፣ ስኖው እንተሎ ዝፀርገሉ ስኖው የለ፣ በረድ ሳዕሪ ዝቆርፅ ኣሎ። ስለዚ ንስኻ እንታይ ከፊልካ ጥራይ ኢኻ ትኸይድ። ወይ ድማ እቲ ናይ ላይፍ ስታይል ከዓ ንኣብነት ሓደ ቢዚ ዝኾነ ሰብ ገዛ ኮንዶም ምቹእ ክኾን ይኽእል እዩ። ሕጂ እቲ እንታይ ዓይነት ይሓይሽ ንዝብል ኣብቲ ፐርሰናሊቲ ናይ ሰብ እዩ ዝውሰን። እዚኣ እያ ዝሓይሽ ኢልካ ትመርፆ ነገር ኣይኮነን። ብሓፈሻ ግን እቲ ዓይነታት ገዛውቲ እንድሕር ርኢና ሲንግል ሃውስ ዝበሃል ኣሎ። ሲንግል ሃውስ ማለት ሓንቲ በይና ጠጠው ዝበለት ገዛ ማለት እዩ። በዚ ዲታችድ ዝበሃል ማለት እዩ። ሰሚ ዲታችድ ድብሎ እዚ ናይ በዓል ኦንታሪዮ፣ ኣብዚ ዓድና ከዓ ሃፍ ዱፕሌክስ ንብሎ ማለት እዩ። ሰሚ ዲታችድ ዝበሃል ኣሎ። ታውን ሃውስ ዝበሃል ኣሎ። ታውን ሃውስ ከዓ ሰለስተ ኣርባዕተ ሓሙሽተ ገዛውቲ ተርድበለ ማለት እዩ። በዚ ናይ ዓድና ኣብ ኤርትራ ኩሉ ታውን ሃውስ እዩ። ኩሉ እቲ ዝተለጋገበ ገዛውቲ እዩ። ካልእ እዚ ታውን ሃውስ ኣሎ። እዚ ኳትሮፕሌክስ ዝበሃል ኣሎ። ኣርባዕተ ገዛ ናብ ኣርባዕተ ወገን ሓንቲ ኮይነን ትሪፕሌክስ እውን ኣሎ። ሰለስተ ገዛ እውን ናብ ሓደ ክስታይ ክኾን ይኽእል። ሕጂ ዓይነት ገዛውትታት እዩ እዚ። እቲ ፊት ናይ ሰብ ግን ኣብ ኩሉ ኣይናይ ፊት ትገብሮ ባጀት ናቱ ይውስኖ። ባጀት ገንዘብ ናቱ ይውስኖ። ላይፍ ስታይል ናቱ ይውስኖ። ሕጂ ብኸምኡታት እዩ ዝመርፅ ማለት እዚኣ ትሕሸካ ክትብሎስ ኣይትኽእልን ኢኻ ንስኻ። ሕጂ እቲ ዓይነታት ምርጫ ወይ ድማ ኣብቲ ናይቲ ሰብ ፐርሰናሊቲ ኣብቲ ናይ ሰብ ኢንካም እዩ ዝውሰን ማለት እዩ። እንታይ ክብለካ ደልየ፣ ከከም ጅቡ ኢኻ ክትብል ጸኒሕካ ማለት እዩ። እዎ፣ ከከም ጅቡ እዩ። ከከም ዓቕምታቱ። እስኻ ከም ተመክሮ ዘለካ ኣብ ናይ ሪል ስቴት ብሓፈሽኡ ሕብረተሰብና ኣብ ኣሜሪካ፣ ኣብ ኤውሮጳ ዝቕመጥ ንቤተሰብ ንሲንግል ዝብሎ ገዛውቲ ብኸመይ ከም ኤክስፐርት ንስኻ ሲ ኣብቲ ሙያ ብዙሕ ጸኒሕካ ኢኻ። እንታይ ዓይነት ክሳይ ትህብ ለዋት ኣበይናይ ክወድቕ ኢልካ ትሓስብ ወይ ድማ ንኸምኡ ንክገዝእ ኸ እንታይ ክገብር ኣለዎ ትብል? ንምሳሌ ሕጂ ካብቲ ሓደ ዘይተንከፍናዮ እንታይ ክዳሎ ኣለዎ እንትብል ኣይተንከፍናያን ኣብዚኣ ንክገዝእ። እቲ ሓንቲ ምሳሌ ሓንቲ ምምፃእ ነው ክትነውሓና ትኽእል ግን ኣገዳሲ ስለ ዝኾነ ክሓተካ ኣለኒ። እንታይ ትገብር ኣለዎ? ለምሳሌ ሓደ ሰብ ሲ ንመዘሎ ዓመት ገዝእ እየ ዝብል መደባት ሒዝ ሕጂ እንታይ ንገብር ኣለዎ ቅድሚ ዓመት? ኦኬ፣ ሓደ ሰብ መጀመርያ ክገዝእ ክደሊ ከሎ እቲ ቀዳማይ ክገብሮ ዘለዎ ኣብ ሪል ስቴት እቲ ዓብዪ ሎኬሽን እዩ። ሎኬሽን ዋላ ንዝኾነ ሪልተር ጌርካ እንድሕር ሓቲትካ እንታይ ክገብር ኣለኒ ኢልካ ሰለስተ ነገር ኣብ ሪል ስቴት ክትገብር ኣለካ ብለካ። ንሳተን ከዓ ሎኬሽን፣ ሎኬሽን፣ ሎኬሽን ይብልካ ማለት እዩ። እቲ ሎኬሽን ሲ ማተር ይገብር ማለት እዩ። ንምንታይ ማተር ዝገብር? ቆልዑ እንተለዩኻ ትምህርቲ፣ ሾፒንግ፣ ስራሕ ኩሉ ኣብ ግምት ዘእተወ ክኾን ኣለዎ። እቲ ንስኻ ትገዝኦ ገዛ ሲ ነቲ ሓደ ምቹእ ዝኾነ ንዓኻ ዘይምቹእ ክኸውን ይኽእል። ሓደ ሲንግል ሰብ ኣብ ዝኾነ ቦታ ከተእትዎ ትኽእል ትኸውን፣ ስድራ ዘለዎ ግን ኣብ ዝኾነ ቦታ ከተእትዎ ይትኽእል ማለት እዩ። ሕጂ ገዛ ክገዝእ ክዳሎ ከለዎ ሲ ኣበየናይ ከባቢ ክገዝእ ከም ዘለዎ መጀመርያ ክፈልጥ ክኽእል ኣለዎ። ድሕሪ ኣበየናይ ከባቢ ክገዝእ ክፈልጥ፣ ድሕሪኡ ዝመፅእ ከዓ እንታይ ዓይነት ገዛ ክገዝእ ከም ዘለዎ። ከም ዝበልኩ ሕጂ ታውን ሃውስ ድዩ ክገዝእ ዘለዎ፣ ሃፍ ዱፕሌክስ ድዩ ክገዝእ ዘለዎ፣ ዲታች ድዩ ክገዝእ ዘለዎ እሱ። ሳልሳይ እቲ ክንደይ ቤት የድልየካ፣ ክንደይ ኣብቲ ገዛ ሲ ንኣብነት ኣይ ሓሙሽተ ስድራ ቤት ዘለዎ ገዛ ሓንቲ ወሽሩም ደላታ እንድሕር ይገዝእ ኣሎ፣ it's going to be a disaster ማለት እዩ። Every morning fighting ማለት እዩ። ሕጂ ኣትሊስት ናትካ ሓሙሽተ ሰብ እንድሕር ኣብቲ ገዛ ነብር ኣሎ ክልተን ፈረቓን ሽቓቕ ክህሉ ክኽእል ኣሎ ይብል ማለት ናተይ። እዚ ክስታይ ኣይኮነን፣ ግዴታ ኣይኮነን፣ ግን ኣነ ከም ሓሳብ ከም ስድራ ዘለኒ ሰብ ማለት እዩ። ሕጂ እቶም ደቀይ እንድሕር ኣብ ክልተ ወሽሩም ኣትዮም ሲ ንቤዝመንት ከይድ ማለት እዩ። I don't want to wait ማለት እዩ። ሕጂ መገላበጥ ኣለካ ማለት እዩ። ሓንቲ ወሽሩም ወይ ሓንቲ ፍርቅን ወሽሩም ዘለዋ ብፍላይ ቲኔጀርስ እንድሕር ኣለዎም ከዓ ኣይወፁን እዮም ካብቲ ክስታይ ማለት እዩ፣ ካብቲ ወሽሩም። ስለዚ everybody every day fight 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 ክኸውን እዩ ማለት እዩ። Sometimes it's not going to be fun። ሕጂ እንታይ ኣዋልድ ተለነዋ ከዓ ጨጉረን ኣዝዩ another one፣ ኣዝዩ another one። ሕጂ እንታይ እቲ ቅድሚ ክትገዝእ፣ ክገዝእ ኢልካ ምግዛእ ክትገዝእ ክትሓስብ ከለካ ቅድሚ ክትሓስቦ ዘለካ ነገራት እዩ። ምክንያቱ ገዛ ምግዛእ ፋን ኣይኮነን። እቲ ሞስት ኣብ ዓለም ቦሪንግ ዝኾነ ነገር እንተሃለወ ገዛ ምግዛእ እዩ። ገዛ ምክንያቱ እቲ ብኸመይ እዩ ሓደ ናይ 25 ሰብ ርእይቶ እዩ ክሰምዕ ዝመፅእ ሰብ። ምክንያቱ ናቱ ሕጂ ናቱ ዝኾነ ነገር ኣይገብርን። እቲ ሓደ መፅእ ወዲ ሓወቦ ይብለካ፣ እቲ ሓደ መፅእ ወዲ እኮ ይብለካ፣ እቲ ሓደ መፅእ ሕጂ እቲ ናቱ ዝኾነ ነገር እኳ እቲ ዘድልየካ ካልኣይ ነቲ ናትካ ዝኾነ ነገር ኩሉ ኣብ ሓንቲ ገዛ ክትረክብ ኣይትኽእልን ኢኻ። You have to go like 70%, 80% ክትረክብ ትኽእል ማለት እዩ። ሕጂ ኮለል ምባል ብጣዕሚ እዩ ዘድክመካ ማለት እዩ። እቲ ሓንቲ ገዛ ትረኽቦ፣ እቲ ሓንቲ ገዛ ትረኽቦ። ሕጂ ከምዚ ኤክሳይትድ ኮንካ ክትሸየጥ ከለካ ኤክሳይትድ ትኸውን እምበር ክትገዝእ ከለካ ብዙሕ ኤክሳይትድ ኣይኮነን። ሕጂ እንታይ that's why እንታይ ክትገብር ኣለካ፣ እቲ ግዜኻ ከተሕፅሮ ክትክእል ኣለካ። ሕጂ ብዙሕ ሰብ 50 ገዛ ክርኢ ኣለኒ ይብለካ። 50 ገዛ ካብ 10 ገዛ ንላዕሊ እንድሕር ሪኢኻ ርእስኻ እዩ ሽኽርክር ዝብለካ። ሕጂ ሰብ ኣይፈልጥን እዩ። ብዙሕ ርእዩስ ብዙሕ ዝረክብ ይመስሎ። ኖ፣ ቅድሚ ክትገዝእ ፕላን ምግባርካ እንታይ እንታይ ክራይቴርያ፣ ክንደይ ወሽሩም፣ ክንደይ ቤድሩም፣ ቤዝመንት ፊኒሽድ ኣይፊኒሽድን፣ እዚአን ክተቐምጠን ኣለካ። እዚአን ሽዑ ከም ልክዕ ናብ ወልማርት ከድካ ጫማ ድኻ ትዕድግ፣ ገለ ትዕድግ፣ ልክዕ ኣብ ዕዳጋ ከምኡ ይኸይድ። ናብታ ተድልየካ ገዛ ከድካ እተን ዘድልየካ እንድሕር ክራይቴርያ ኣለዋ ኣቦ ትዕድጋ እምበር ብክስታይ ኣይኮነን ማለት። ሕጂ እቲ ክራይቴርያ ቀዲምካስ ክተነፅሮ ኣለካ ትደልዮ። ቁጠባዊ ኸ ሕጂ እቲ ዝዓበየ ብድሆታት ዘጋጥሞ ምድላው ቁጠባዊ እንታይ መደባት ክገብር ኣለዎ ኢልካ ትሓስብ? መብዛሕትኡ ግዜ ሰባት ህዝብና ፃዕራም እዩ ከም ትሪኦ፣ ጎዩ ገዛ ክገዝእ እዩ ዝብለካ፣ ግን እቲ መደባት ንዕኡ ምድላው ከ ብዓይነት ገዛ ከይኮነ ዋላ ቁጠባዊ ከ ብኸመይ ይዳሎ? ተተገበረ ሓይሽ እዩ? ቁጠባዊ ሕጂ እንታይ እዩ፣ ከምቲ ኩሉ ግዜ እቲ ከም ዓቕምኻ እንዲኻ ትኸይድ። ሞርጌጅ ክበሃል ከሎ ሕጂ ሞርጌጅ ወይ ብ5 ፐርሰንት ክትረክብ ትኽእል፣ ብ10 ፐርሰንት ክትረክብ ትኽእል። 10 ፐርሰንት ዘይረኸብካ ደስታ ኣይትገብርን። ግን እንታይ ረኮመንድ ትገብር? ሓደ never compete yourself with anybody ማለት ንስኻሲ ትወዳደር። እትወዳደር። ምክንያቱ ኣነ ዘለኒ ፀቕጢን ንስኻ ዘለካ ፀቕጢን ነንበይኑ። ክልቴና ብዛ ዓዲ ኣለና፣ ክልቴና ሓደ ስራሕ ንሰርሕ ኣለና፣ ክልቴና maybe 25 ሰዓት ንኽፈል ንኸውን፣ ክልቴና ዋላ 30 ሰዓት ንኽፈል ንኸውን። እስኻ ካብቲ 25 ትኸፈሎ እቲ maybe ፍርቁ ናይቲ ገንዘብካ ሓደ ኣብ ሊብያ ኣለካ፣ ሓደ ኣብ ግብፂ ኣለካ፣ ሓደ whatever you have ማለት እዩ። ኣነ ከዓ ደይብለይ ክኸውን ይኽእል። ሕጂ ኣነ ኣፎርድ ክገብሮ ዝኸኣልኩ ንስኻ ኣፎርድ ትገብሮ ማለት ኣይኮነን። ምክንያቱ እሱ we are two different፣ ክልተ different። ኣነ ክሕዞ ዝኸኣልኩ፣ ሴቭ ክገብሮ ዝኸኣልኩ ገንዘብ ንስኻ ሴቭ ካይትገብሮ ትኽእል ኢኻ። ሕጂ ልክዕ ከምቲ ናተይ ክትከይድ ክትመጠጥ ኣይኽእልን። ምክንያቱ by the end of the day you cannot make it። ሕጂ ኣረጊት ገዛ ዶ ሓድሽ ገዛ ዶ እሱ ይኮነን። ሕጂ ዓቕምኻ ክንደይ ኢኻ ዓቕምኻ ክትገብር ትኽእል? እታ ንእሽተይ ዓቕምኻ ጌርካ ብኣያ ኢኻ መጀመርያ ክትገዝእ ዘለካ እየ ድብል። ካልኣይ first time home buyer ክኸውን ከለካ ብዙሕ ዘይትፈልጦ ሪስፖንሲቢሊታት ኣሎ፣ ሓላፍነታት ዝመፅእ። ሕጂ ንመጀመርያ ግዜ ክትገዝእ ከለካ ናይ 600 ሽሕ፣ 700 ሽሕ ገዛ ክትገዝእ ከለካ ምስኡ ዝመፅእ ባርደንስ ኣሎ ብዙሕ። እቲ ገዛ ጥራይ ሪኹምካ ክትሪኦ ዘለካ ንሱ ከዓ ሒዝልካ ዝመፅእ ባርደንስ ኣሎ። ሕጂ ንሱታት ኣብ ግምት ኣእቲኻዮ ክትከውን ኣለካ ማለት እዩ። ሕጂ እሱ እምበር ሕጂ እንታይ ክገብር ኣለዎ እንተኢልካ፣ ሕጂ ገንዘብ ሴቭ ክገብር ኣለዎ እንተኢልካ it's obvious እዩ፣ ሴቭ ክገብር ኣለዎ ገንዘብ። እሳ እንድያ እታ ቀንዲ ሚስጥር። እወ። እቲ ሴቭ ናይ ምግባር ሰባት ኣሎ፣ እዞም ዓዲ ሕጂ ፕላን ክገብሩ ከለዉ ናይ ሎሚ 2 ዓመት 3 ዓመት ኦኬ ክንድዚ ከቕምጥ እየ ወርሓዊ እንዳበለ መደባት ይገብር። ኣባና እንድሕር ርኢኻዮ እቲ መፃፃና ድዩ ብመደብ ዓለምና፣ correct me if I'm wrong፣ ኩነታት ካብ ስደት ናብ ስደት ስለ ትኸይድ ሲ ምዞም ናይዚ ዓዲ ስቴብል ዝኾነ ህይወት ከይድ ኣይፀናሕናን። ወላ እቲ ሴቪንግ ኣብ ኣካውንት ገለመታት ንዝብል ንኸምኡ እየ ክሓተካ ፀኒሐ። እቲ ምድላዋት ካብ ክንደይ ኣገዳስነት ኣለዎ ማለት? ያ ኣገዳሲ እዩ፣ ብጣዕሚ ኣገዳሲ እዩ ሴቪንግ ክትገብር። ግን እንታይ እዩ ኣብ ግምት ስታይትን ሓደ ናህና ህዝቢ ብጣዕሚ ሰዓራም ህዝቢ፣ ብጣዕሚ ሰዓራም ህዝቢ ማለት እቲ ኩነታት እዩ፣ እቲ ነኾላትና ብዙሕ ስለ ዝኾነ እምበር above and beyond ኢና ንኸይድ ህዝቢ ኢና። ከም ህዝቢ ብጣዕሚ ሰዓራማት ህዝቢ ኢና ማለት ብጣዕሚ ንፉዓት ህዝቢ ኢና። ግን እቲ ዘለና ኤክስፐንስ ዘለና በርደን ከዓ ምስኡ ብዙሕ እዩ። ሕጂ ሓደ እቲ ካናዳ ጋቨርንመንት ብፍላይ ሕጂ ንሆም ባየርስ ሴቪንግ ኣካውንት ከፊቱ ኣሎ። ኣብኡ ሴቭ ክትገብር ክትክእል ኣለካ። ብዝተኻእለካ መጠን ኣብኡ ሴቭ ክትገብር ረኮመንድድ እቲ ሴቪንግ ክህልወካ ክእል ኣለዎ። Don't wait for tomorrow። እታ ናተይ ኣድቫይስ ሎሚ ዓመት ክትገዝኣ ትኽእል ነገር ሎሚ ዓመት ግዛእ። ዋላ 5 ፐርሰንት ሂብካ ድዩ ዋላ ገለ ፐርሰንት ግዝኣዮ። ምክንያቱ ፅባሕ ኢንፍሌሽን ንሪኦ ኣለና፣ ናይቲ ገንዘብ ዓቕሚ ስታይ እንዳኾነ እቲ ሎሚ ዓመት ዘለካ ኦፖርቹኒቲ ድማ ፅባሕ ከይህልወካ ይኽእል። ስለዚ ሎሚ ዓመት ክትገዝእ ክትክእል ኣለካ። ሎሚ እንድሕር ዓቕሚ ኣለካ ዋላ ብ5 ፐርሰንት እዩ ዋላ ንእሽተይ ድዩ ዋላ እቲ ገዛ ኣረጊት ይኹን ብዘየገድስ ገዚእካ የፅንሕ። Then at least ነታ ሰከንድ ሃውስ ነታ ካልኣይቲ ገዛ ክትገዝእ ክትደሊ ከለካ ኣብኡ እቲ ገዛ ኢኩዊቲ ኣለካ ንዳውን ፔመንት ዝኾን ዝሕግዘካ ነገር ክትረክብ። ሓደ ሰብ ካብ ደገ ወይ ካብ ኡጋንዳ ድዩ ካብ እስራኤል ድዩ ካብ ዝተፈላለየ ዓዲ ተቃጣይ ነይሩ ድዩ ወይ ፅዑር ዝነበረ ድዩ መፂኡ ክገዝእ ደሊ ካሽ እንታይ ትላበዎ ንስኻ? ብኸመይ ክቕበልዎ ኣብቲ ኳሊፊኬሽን? ክገዝእ ይኽእል እዩ ካሽ፣ ወላ ሓደ ዝኽልክለካ ሰብ የለን ማለት እዩ። ሎማዓንቲ መፂኻ ፅባሕ ገዛ ክትገዝእ ትኽእል ኢኻ። As far as እቲ ካሽ እቲ ሒዝካዮ ዝመፅኻ ዲክለርድ ክሳዕ ዝኾነ ማለት እዩ። ባንኪ ተምፅኦ ከለካ ፍሉጥ ክኾን ኣለዎ፣ ሄዴክ ድበካ ክኾን የብሉን። ረኮመንድድ እቲ ኣብ 3 ወርሒ ኣብቲ ባንክ ክቕመጥ ረኮመንድ ይግበር ማለት እዩ። ግን you can ሎማዓንቲ ኣቲኻ ፅባሕ ክትገዝእ ዝኽልክለካ ስርዓትን ሕግን የለን ኣብ ካናዳ ማለት እዩ። እቲ ካሽ ናትካ ክሳዕ ዝኾነ እቲ ካበይ ኣምፂእካ የብሉካ እቲ ገንዘብ? እሞ ክትኣቱ ከለካ ሶርስ ናቱ ዲክለር ክትገብር ኣለካ። ብፍላይ ሕጂ ካብ በዓል እስራኤል ገዛት ክትኣትዎ ከለዉ ብሩኻት እዮም፣ ንፉዓት እዮም። ሓደስ ካብ ስራሕ ዘለዎ ዓዲ መፂኦም፣ ካልኣይ እቲ ካብ ዲክለር ስለ ዝገብርዎ ክኣትዉ ከለዉ ሕጂ ሽግር የብሉን። እቲ ሽግር ዝኸውን ኣብዚ ኣብ ዲክለር ካይገበርካዮ ፀኒሕካ እቲ ገንዘብ ሒዝካዮ ኣቲኻ ኣብ ባንክ ከተቕምጦ ክትደሊ ከለካ you will get hassled። ምክንያቱ ብዝሕ ዝበለ 5,000 10,000 ከተቐምጥ ከለካ ክንደይ እዮም ዝርእዩኻ ማለት እዩ። እንጂ ፋክተርስ ከዓ ኣብዚ ካናዳ ኣብ ክስታይ ትእትወን ዓድታት ኣለዋ፣ ሃገራት ኣብ ታሪክ ሕጂ ምስኡ ሊንክ ከይህልወካ ይኽእል እዩ ማለት። ሕጂ እቲ ፊንትራክ ዝበሃል ኣሎ። ፊንትራክ ማለት እቲ ፋይናንሲንግ ትራንዛክሽን ከመይ ሕጂ እቲ ገንዘብ ካበይ መፂኡ ናበይ ይኸይድ ኣሎ ይከታተልዎ እዩ ማለት እዩ። ሕጂ ኣብኡ ዲክለር ክሳዕ ዝብልካ ሽግር የብልካን። ዲክለር ተደጊርካዮ ግን ተእትወሉ መገድታት ከም ዘለካ ማለት እዩ። ኦኬ፣ so መዓስ፣ when is a good time? መዓስ እዩ ፅቡቅ ግዜ ንክትገዝእ? ንስኻ ብኢንፍሌሽን ክትገልፆ ፀኒሕካ፣ እቲ ቁጠባዊ ኩነታት ኣብ ኤውሮጳን ኣብ ካናዳን ኣብ ኣሜሪካን ዘሎ እቲ ስቲል ናይ ዊክነስ ናይቲ ቁጠባዊ ኣሎ፣ ፀዎ እዩ ኩሉ እቲ ምዕቡል ዓለም እንድሕር ኣስተውዒልካሉ። ኣብ ሰዓት እዚ ኣበየናይ ሰዓት ትብሉ? ሕጂ ብሓፈሽኡ በዚ ናይዚ ዓመት እዚ ከይኮና ከም ንፈልጦ፣ ኣበየናይ ሰዓት ክገዛእ ኣለዎ ወይ ድማ this is a good time to buy a house ትብሎ ትንቢት? እቲ ዝበለፀ ግዜ ክትገዝእ ትማሊ እዩ። ትማሊ ኢኻ ክትገዝእ፣ ትማሊ ዝገዝአ ሰብ ሎማዓንቲ ዕዉት፣ ዝበለፀ ገዛ ምግዛእ ትማሊ እዩ። ትማሊ ዝገዝእ። እዋ፣ ትማሊ እዩ ነይሩ እቲ ዝበለፀ። ሕጂ ግን እታ ሎማዓንትኻ ትማሊ ከይኮነት ከላ ሎማዓንቲ እያ እታ ክትገዝእ ዘለካ ማለት እዩ። ሕጂ ግዜ ይብሉ። ኤኒታይም ኢኻ ትብል ዘለኻ። Not anytime, the right time ማለት እዩ። Right, okay. The right time, anytime ዕድል የብልካን ኤኒታይም ክትገዝእ ማለት እዩ። ምክንያቱ ሎማዓንቲ ዝተዋሂባካ ዘላ ዕድል ፅባሕ ከይትወሃበካ ስለ ትኽእል፣ it's not anytime ኣይኮነን። ሎማዓንቲ the right time ድማ when you have ready ኮንካ፣ ፋይናንሻሊ ሬዲ ኣብ ዝኾንካሉ፣ ሳይኮሎጂካሊ ሬዲ ኣብ ዝኾንካሉ ግዜ ክትገዝእ ኣለካ። ምክንያቱ ገዛ ንክትገዝኦ ንክትነብረሉ ጥራይ ኣይኮንካን ትግዝእ፣ ዋላ ኢንቨስት ክትገብር እውን ትግዝእ ኢኻ። ኢንቨስት ክትገብር ትገዝእ ኢኻ ገዛ። ሕጂ if you have enough money, you just buy it, then after 1 week, 2 weeks, just flip ትገብሮ ትኽእል ኢኻ፣ ዝሸጦ ማለት እዩ። ሕጂ እቲ ናህና፣ ኣክቹዋሊ እቲ ናህና ሶሳይቲ ብዙሕ ኣብዚ ንፉዕ ኣይኮነን። እቲ ኣብ ምግዛእ እዩ ንፉዕ እምበር ኣብቲ ፍሊፕ ኣብ ምግባር ንፉዕ ኣይኮነን። ክስታይ ሕጂ ከምዚ ኣብቲ ካልእ ማሕበረሰብ ትሪኦ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ 10 ሰባት ይኾኑ ምሽ ገንዘብ ኣዋፂኦም ኩሉ ቀምጡ። ንኣብነት ንሕና ሕጂ ትብህጎ፣ ኣነ ብህጎ ማለት ሕጂ ብፍላይ እዞም ካብ እስራኤል ብለ ዝመፁ ገንዘባት ኣለዉ ኣብ ባንክ ቀሚጦም፣ ኮፍ ቀሚጦም 10 ሰብ ኮይኖም 50,000 ኣቐሚጦም፣ ብ50,000 ክገዝኡ ኣይክእሉን እዮም ንሳቶም። 50,000 ኣብ ባንክ ተቐሚጥካ ዋላ ሓንቲ ትርጉም የብላን ማለት እዩ። 10 50,000 ዘለዎም ሰባት ግን 500,000 ኣለዎም ማለት እዩ። እዚኦም 10 ሰባት እዚ ክልተ ገዛ ገዚኦም ክሸጥዎ ንኽእል እዮም። ሕጂ ዋላ ኣይንበሩለን እተን ገዛ ማለት እዩ። ካሽ ስለ ዝኾነ ሓደ ዋጋ ዕዳጋ ኣይፅገሙን እዮም፣ ካሽ ስለ ዝዕድግዎ ዘለዉ ማለት እዩ። ብ300,000 ዓዲጎም ጣዕጣዕ ኣቢሎም ኣለምፅ ኣቢሎም 350,000፣ 340,000 ክልውጥዎ ይኽእሉ እዮም። ምስቲ ዕዳጋ ፋስት ቁልጡፍ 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 ስለ ዘሎ እቲ ዕዳጋ ማለት እዩ። ሕጂ ከምኡታት ኣብ ካልኦት ትረኽቦ ኢኻ፣ ኣብ ካልኦት ማሕበረሰባት ትረኽቦ ኢኻ። ሓሙሽተ ሽዱሽተ ኮይኖም ካሽ ኣምፂኦም ተዓቢሎም ተዓቢሎም ይግምጥልዎ ማለት እዩ ማርኬት። ሕጂ ከምኡ እውን ክትጥቀመሉ ትኽእል ኢኻ። እቲ ክስታይሲ ካብ ባንክ ስኢልካ ኣቐሚጥካዮ ኮፍ ትብል፣ 10 ሰብ ኮንካ፣ ሓሙሽተ ሰብ ኮንካ፣ ግሩፕ ጌርካ፣ ስርዓት ጌርካ just buy and then ንፅባሒታ ልምፅምፅ ኣቢልካ ኣብ ዕዳጋ ተወርዳ። ምክንያቱ ንምሻጥ ስርዓት የለን። ባይ ዘ ወይ ኣብዚ ዓዲ ሎማዓንቲ ዓዲግካያ ፅባሕ ኣይትሸጣን ኢኻ ዝብለካ ሰብ የለን ኣብዚ ዓዲ። ኢቭን ሰዓት 6 ገዚእካ ሰዓት 8 ክትሸጣ ትኽእል ኢኻ። ዝኽልክለካ ሰብ የለን። ጥራይ እንታይ ኢኻ ፋስት ቅሩብ ክትከውን ክትክእል ኣለካ። ሕጂ ብፍላይ ከምዚ ሕጂ ዘሎ ማርኬት ካሽ 300,000 ኣምፂእካ ካሽ ኣቢልካሲ ደን ተመሊሶም ከምኡ ዝገብርዎ በዓል ኣለዉ። ልምፅ ልምፅ ኣቢሎም 350,000 ኣውፅኦም የዕልዎም። ኖ ኖ፣ ዝሓተትኩኻ መንገዲ ሕጂ ሰምታይምስ እቲ ቁጠባዊ ናይዚ ዓዲ እንታይ ንገብር፣ ናይ ስራሕ ስእነት ይርከብ። ሕጂ ኣብ ኮሚታት እቲ ኢኮኖሚ ኣብቲ ዜናታት ትሰምዖ ከለኻ it's not the right time, recession is coming ገለ መታት ክብልዎ ከለዉ ነቲ ፅልዋታት ዝፈጥረሉ ነቲ ሕብረተሰብ ኣሎ ዶ? That's why ዝሓተትኩኻ ሕቶ። እወ፣ እዚኣ እቲ ቁጠባ you can't control it። ማለት ኮንትሮል ክትገብሮ ይኽእልና እንድሕር ንውሕ ዝበለ ግዜ እቲ 2010 ዝነበረ ሕጂ እንድሕር ርኢናዮ ቁሩብ ክስታይ ኮይኑ ነይሩ፣ እቲ ቁጠባ ታሕቲ ኮይኑ ነይሩ፣ ገዛ ወሪዱ ነይሩ። ሽዑ ዝዓደግዎ ብፍላይ ኣብ በዓል ኤድመንተን ሕጂ ስጋዕ ሕጂ ሪካቨር ኣይገበሩን ኣለዉ እቲ ማርኬት ማለት እዩ። ግን ሕጂ እንታይ ኮይኑ ኣሎ? እንዳብቲ ናይ 2010 ዝነበሩ፣ ካብ 2012 ዝነበሩ ማርኬት ምለስ ኣሎ፣ ናይ ኤድመንተን ማርኬት ማለት እዩ። ምክንያቱ you can guarantee ዝበሃል የለን ኣብ ማርኬት። ግን ኤልዌይስ ነቲ ሓደ ኤልዌይስ ኦፖርቹኒቲ ኣሎ ማለት እዩ። ሕጂ እቲ ራይት ታይም ዝበሃል ሲ ዋላ እቶም ሽዑ ንላዕሊ ገዚኦም ሕጂ ዝሸጥዎ ዘለዉ ገዝኦም ሲ they still have equity ኣብቲ ገዛ። እቲ ክስታይ እምበር ኢኩዊቲ ኣለዎ። ኣብቲ ገዛ ዘቐመጥዎ ኢኩዊቲ ሲ ኣሎ። ገንዘብ ተቐሚጡ ፀንሖም ኣሎ ዝወሓደ። ዝተወሓደ ዝተቐመጠ ገንዘብ። ተወሓደ ከስብሉ ኣለዎ፣ ተዘይኮነ ተቐሚጡ ፀንሖም ኣሎ። ተቐሚጦም ኣሎ። ካልኣይ ከዓኒ ገዛ ኮፍ ስለ ትብለሉ ስለ ትነብረሉ እቲ ብዋጋ ኣይትመንን እዩ። እቲ ሳይኮሎጂካሊ ንስኻ ደቅኻ ዓሪፍካ ትነብሮ ገዛ እዩ ኢልካ ትኣትዎ ትወፆ ረንት ክውሰኸኒ ድዩ ገለ ትብሎ እሱታት ኩሉታት ናብ ናይ ሳይኮሎጂካሊ ብክስታይ ክትግምትዎ ኣይትኽእልን። ብገንዘብ ክትግምት ኣይትኽእልን። መርሓባ። እሞ ከምኡ ኢኻ እቲ ንምሻጥ እውን ከምኡ ኢኻ ትብለን ዘለኻ ማለት እዩ። ምሻጥ እውን ኣብቲ ዝተመቸአ ግዜ ኣብታ ጣዕመትካ ኢኻ ትብል ዘለኻ። ምግዛእን ምሻጥን ዳርጋ ሓደ ኢኻ ትብለን ዘለኻ። Yeah, when is the right today? If you can, today is the right time ማለት እዩ። ሎማዓንቲ እያ እታ right time። ሕጂ always the right time እምበር right ክስታይ ዝበሃል የለን። መዓስ እዩ ሕጂ መፅሓፍ ቅዱስ እንታይ ኢልዋ? ንንፋስ ዘማዕዱስ ኣይዝርእን እዩ። መርሓባ። Well, I think ብብዝሒ ዘዚምና ኢና መስለኒ። እንድሕር ዝተረፈ ተልዩ ወይ ዝሰሓትኮ ተልዩ ብዛዕባ ነዚ ነገራት እዚ ክሓተካ እየ። ግን ሓፈሻዊ ሕጂ ከም ናትካ ተመክሮ ኣብ ምግዛእ ዘድሃበ ሕብረተሰብና ብዙሓት ሕጂ ብዙሕ ስደት ስለ ዘሎ እንታይ ለበዋ ትህብ? ኣበይ ናይ ከድህብ ብዓቕምታትን እቲ ቅድሚ ኮንክሉድ ምግባረይ ሲ ንዓኻ እታ ናይ መወዳእታ ክስታይ ክበካ ትዕድል ከም ተመክሮ ኣብቲ ናይ ሪል ስቴት ዘለካ ንሲንግል ንሰብ ሓዳር ቆልዑ ዘለዎምን ከምኡውን ብቁጠባዊ ዓይነት ከም ዝተገበሮ ሓይሽ እዚ ካብ ተመክሮ እዚ ርእየ ትብሎ ተልዩ ሲ እስኪ እንታይ ኣሎ? ሕጂ እንታይ እዩ ከም ሬኮመንዴሽን ከምዚ እኳ ክትብሎ ዝኽእል እንተይኮነስ ከምዚ ከም ምርጫ ኩሉ ግዜ ትመርፆ ነገር ኣሎ። ንዓኻ ኢልካ ትመርፆ፣ ሰብ ክኾነሉ ኢልካ ትመርፆ ኣሎ። ከም ምርጫታት ማለት ሕጂ እታ ቀዳመይቲ እቲ ኣድቫይስ ዝባታ ከም ምኽሪ እቲ ፋሚሊ ሳይዝ ናትካን እቲ ንስኻ ትደልዮ ዘለኻን ክመዓራረብ ክኽእል ኣለዎ። ዴፊኔትሊ ክመዓራረብ ኣለዎ። ካልኣይ ንስኻ ኢኻ እታ ኩነታትካ ትፈልጥ። ጎረቤትካ፣ መሓዛኻ፣ ወዲ ሓወቦኻ፣ ሓትነኻ ዋላ ከማኽሩኻ ይኽእሉ እዮም። ግን እቲ ንሳቶም ዘማኽሩኻ እቲ ናትካ ናይ ቤትካ ዘሎ ነገር ዝፈልጥዎ ሰባት ኣይኮኑን። ንስኻ ኢኻ ከመይ ከም ትነብር ትፈልጥ። ሕጂ ኣነን ሓወይን ሲ ንበይንና ኢና። ክልቴና ዋላ ከማኽሮ ይኽእል ይኾን ከይዛረብ ከማኽሮ ኣይክእል ይኾን እታ ናቱ ናይ ውሽጡ ገዝኡ ኢኮኖሚ ቁጠብኡ ዝፈልጥ ንሱ እዩ። ሕጂ ኣነ I can't pressure on him ማለት ከምዚ ግበር ከምዚ ግበር ክትብሎ ኣይትኽእልን ኢኻ። ከም ምኽሪ ጥራይ ኢኻ ክትብሎ። ሕጂ ኩሉ ትምከሮ ግን ኣፕላይ ይገብር ድዩ እንተኢልካ ኣይገብርን። ሕጂ እንታይ ኢና ከም ሕብረተሰብ ብጣዕሚ ኢና ሰብ ሪስፔክት ንገብር፣ ንዓበይቲ ሪስፔክት ንገብር ኢና። ግን always እቲ ብፍላይ ገዛ ክትገዝእ ከለኻ ቅድሚ ገዛ ምግዛእ ቅድሚ ዕዳጋ ምውፃእኻ ምስ ነብስኻን ድሌታትካን ክትፈልጥ ክትክእል ኣለካ። ኣብ ብዝሒ ምድላይ ኣይኮንካን። እቲ ነቲ ክትደሊ ተጥፍኦ ግዜ፣ ነዳዲ፣ ኩሉ ሙሉ ተደሚሩ ነቲ ሴቭ ትገብሮ ነገር ኣይመስልን። ሕጂ ቅድሚ ሓንቲ ስጉምቲ ምስጓምካ you have to sit down and እንታይ እዩ ዘድልየካ ክትፈልጥ ኣለካ። ክንደይ ዋሽሩም፣ ክንደይ ባትሩም፣ ከመይ ዓይነት ክሽነ፣ ከምዚ ከምዚ ከምዚ። ሕጂ ኩሉ ኣይትረኽቦን ኢኻ። ሕጂ ኣብዚ ናይ ባህሊ ኣብዚ ናይ ማለት ኣብቲ ዓዲ ምስ ኣተኻ ባህሊ ናይቲ ህዝቢ ክተለሊ ብጣዕሚ ፅቡቅ እዩ። እቲ ትነብረሉ ህዝቢ ባህሉ ክትፈልጦ ብጣዕሚ ፅቡቅ እዩ። ባህሊ ናይዚ ዓዲ እንታይ እዩ? ኣንስኬፓብል ክግደፋ ዘይብለን ነገራት ኣሎ እብሉ ማለት እዩ። ገዛ ክገዝኡ ክደልዩ ከለዉ እዚአን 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 ክግደፋ ኣብታ ገዛ ናይ ግድን ክህልዋ ዘለወን እዚአን እዚአን እንተሃለዋ ግን ፅቡቅ እንተደይሃለዋ ከዓ ፅቡቅ ነገር ኣሎ ማለት እዩ። ሕጂ ኣብተን ክግደፋ ዘይብለን ዝበሃላ ነገር ኢኻ ከተድህብ ዘለካ። ኣብነት ኣርባዕተ ቆልዑ ሒዝካ እንድሕር ኣለኻ ሰለስተ ቤድሩም ይኣኽለኒ እንድሕር ትብል ኣለኻ that's okay። ኣርባዕተ ቤድሩም እየ ዝደሊ እንድሕር ትብል ኣለኻ ግን ኩሉ ግዜ ናብታ ኣርባዕተ ቤድሩም ዘለዋ ሰለስተ ቤድሩም ናትካስ ኦፕሽን ኣይኮነን። ወይ ድማ ክልተ ቤድሩም ዘለዎ ገዛ ምርኣይሲ ናትካ ኦፕሽን ደሓን ንሪኦ ኢልካሲ ግዜኻ ዌስት ክትገብርስ ኣየድልየካን። እቲ ፊገር ኣውት ክትገብሮ ኣለካ። መጀመርያ ክትገብሮ ዘለካ ነገርሲ እዚኣን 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 ሽዑ እቲ ንዓኻ ካብ ጭንቀት ትገላገል ንግዜኻ ትሕፅሮ ማለት እዩ። ካልኣይ ብፍላይ ከም ምስዚ ሕጂ ዘሎ ከዓ ዕዳጋ የርክበካ ማለት እዩ። ዕዳጋሲ ተተጠምጢሙ ንኣብነት ትማሊ ሓንቲ ሰብ ሲምፕል ዝኾነ ኤግዛምፕል ማለት 400 ውፅኦማ ነይሮም ሲ ክሪኣልና ክንከይድ ከለና 420 ቀይሮም ገዛ ማለት እዩ። ሕጂ within maybe 8 hours ከማን ኣይኮነን። ማለት 8 hours ኣይኮነን። ትማሊ ቡክ ገይረያ፣ ቅድሚ ትማሊ I booked it on Friday and Saturday the price was 420 ማለት እዩ። ሕጂ እዛ ሰብ እዚኣ ኣብ ፍራይደይ ገዚኣታ ነይራ ተትኾን ነይራ 300 ሰዓት ዋላ ኔጎሽየት ምገበረት ማለት እዩ። ሕጂ ግን ዋላ ኔጎሽየት እንተገይራ 410 እያ ኔጎሽየት ትገብር ማለት እዩ። ሕጂ እቲ ግዜኻ ክትጥቀመሉ you have to be very very focused ክትኮን ኣለካ። ካልኣይ ሎኬሽን፣ ሎኬሽን ክልተ ምክንያት ኣለዎ። ሓደ እቲ ናትካ ኒድ ኣሎ፣ ካልኣይ ከዓ እቲ ገዛ ተሸያጣይ ድዩ። ፅባሕ ንግሆ after some time you going to sell it፣ some investment እዩ፣ ሴል ክሸጦ ክደሊ ከለካ ተመራፂ ድዩ ቦታ፣ ኣበይ ዓዲ ኢካ፣ እሱታት ድማ ግምት ክተእቱ ኣለካ ይብል ማለት እዩ። እዚኣተን እዘን ክልተ ነገራት ሪኮመንድ ማለት እዩ። መርሓባ፣ የቐንየለይ ኣማኑኤል ሓወይ፣ ነዚ ግዜኻ ኣጥፊእካ ዕድል ሂብካ ትምህርታዊ ዝኾነ ናይ ብዛዕባ ሪል ስቴትን ብዛዕባ ሞርጌጅ ብሮከር ብኸመይ ኢልካ ትልቃሕ ገንዘብ፣ ከመይ ኢልካ ኳሊፋይ ትኸውን፣ ንተኸታተልቲ ሬድዮ ኤረና መፂኻ ምሃብካ ብጣዕሚ እየ ደመስግነካ። Thank you, thank you ማይክ ሓወይ፣ የቐንየለይ ስለዝዓደምኩምኒ፣ እግዚኣብሔር የኽብርኩም። I hope ሰማዕትኩም ድማ ሰምዐኩም እየ ኣነ ካብቶም ዝሰምዐ ሬድዮ ኤረና ካብዚ ንእሽተይ ክመሃር ተስፋ ይገብር።